سلام فنوير تي في بمكتال تركبوا كبرات كبران كم تعلو لم تلصق تشدش تحساس فرق معان فرقان سلالو زيناتات وشت نوزعن إنه زينات زقرب لكم لو عم تخلي قد كاترنا بخبري إن عدمكو أرست زينة كقدم أب هوسبيتال برهان عيني نسمون زغتل وفرين متبحت حبلاي كايدالون أب بيت مرتي تحققستي نرس بارنتو نشدش أوارح بمويا أجار حكيم زسلطانو تمرقهم المعتي أحملتن فراتاتن وزواجين دا أب مدبر مرآيا وهود بحريا وحرشا آخرة عودة كايدو أستاذ 1 مليون فلسطينيوان تنزابلتي نخطورك أزحن زنابن تقاليهم كم زلو تقليتو إيرانن بيلاروسن أنصار بيناوي إقداتات بحوار كم زمكتا حبيرا أب زوبا كاتالونيا نا إسبانيا بستغسة حدقة على غلق سواون نواتاون كساراتات وريدو نابزر زراتو كنسكر حابلا عيني كابتي بمطبحتي كوجد زخل تعنا وصقاماتيو سلازخونه اب هوسبيتال برهان عيني وفري مطبحت حابلا كايدالو غاطنيا ساميل هابت ميكائيل زدالو صبصاب فيلمون زومي كارواي اب هوسبيتال برهان عيني كاب 15 حساسنا حدا سومون زقصل وفر مطبحت حابلا عيني خنز جمره ميديكال دايركتور نايت هوسبيتال دكتور كحساي فساصين حبيروم نيرينا بزهبو حبريتا دكتور كحساي قند علاما نايزي بنصا زوهاب زلو وفري زيغاتات باغون مكلخالو خاب زكال عرت نمدحان كم زخونه بمتقاس ابز وفري بغامغام لعلي 800 حمات كرأيو تصبيت كم زغبر ابريهم ابزي ملؤ بملؤ بوشطاو هغراو عقم زكايد زلو وفري حمات فلمان صرتهم زغبرلهم ببدرجኦም ككم قدامنتهم اندما مطبحتهم زكايدلهم بتوسخ نصيروم هوسبيتال برهان عيني تمساسل توفرتات نمعواتن طلبات تገልገልትን ملأن كمون نقصر تحكمت بقمت بمقطاو بقول عقم سبن أخل مسالاتاتن عطيو خمزلو زتغسى دكتور كحساي أب هاجرنا اتي زبزح مطبحت عيني مس حبل هز التأساسر كم زخونه قليصهم مبزحتو حمومات حبل عيني بعدمه زرفقو مخانهم بمتقاس دما مس مدفع عدمه حرقاتاتن مهرمتن كمون وشطاو حماماتن رخص أكالاتن كم استأساسر بمحبار بحبل خصعد زخل عرت كابت بمطبحتك إلا زخل كم زخونه نتصيروم نقحات حبرة سباب حكمنا عين نمرخ بزتفلالي غوسواسات كم زكايد زحبر دكتور كحساي مس مزرقح أقولقلوت حكمنا عيني أب ملا أهجر وتصيتو زمسجن كم زخنا بمقلاط مدبات معبال عاقم سب قرب مدهانيتن مسالت آتاتن كسرحلو تمحصينو أب موداتا كلنا عين صقمال لنزبل زيغا شللتنتا وجيرو ناموياوين قريبو أدلاي كنكنن كتتلن كركبات زخاخيروم كان 4 زوباتات تواتيوم أب بيت مرت حقاق السينارز بارنتو نمنفق بمويا أجر حكيم كسلطنو تسانحو تمريقهم وكرا إراك وتولى زدالو زيناوي تسبساب فرتونا عنده أبيت مرتيت حقاقست نرس بارنتو أنا شدشت أوارح بمويا أجار حكيم جبراون كل حسابون تمرت زقصمو بعصر 3 حساس تمريقهم سلت أنتي كابزوباتات قاش باركا سيميناو كيه بحري دوبون مأكل زمطو 26 كوينهم كابتكالات عنا رحقهم نزركوب زيقاتات مسرتاو عنا وعقولقلوت كأوربو مخانهم دايركتر نايت عبيت مرتي ممهر توماس زرق مريم قليتهم المينستر تعنا وانا دايركتر كفلي بوليسي وتقنن ممعبال عقم سبن دكتور برهان دبرو بوغانو عبز بدرجة هاجر شفنا أقولقلوت عنا أوشت 10 كيلومتر رحقات 800 متاويت بتحلو زل أوان أبرحو كبابيتات زنوبرو زيقاتات ما بقتاوي حكمنا وأقولقلوت كرخبو زي سجر قديتا مخانو بمتقاس أقدمهم بتمساسل أقباب السلطانو 300 أقار حكايم عزوز أبركتو يقبرو خمزلو حبيروم وكيل تمرأت بوغنا بممحدارات حريوم أب كبابيوم زلو حترات حكمنا وأقولقلوت نمكلال بنتعا كسلطنو نستقبرت عارتا جنزيبوم هزبن منقستن زسكموم حلافنت ببقعات نمتقبار بتوفاينت كمسرحو عرقاقيتا أبتاقات أمسترخبه أم حدار زوباقاش باركا أمباسادر محمود علي حريد ما بلوت وطيت نزامز قوبو سلط أنتي شلما دحر معدال أبزم حلالو فمالأختي صفحات نايت زوبان زرقعت كالات عنانا بقمت بمئتاو
ስልጠና ኣገዳስነቱ ልዑል ከም ዝኾነ ብምግላጽ ክድፋኣሉ ኣዘኻኺሮም ኣባላት ማሕበር ኣልማዓልቲ ኣሕምልትን ፍረታትን ንኡዞባ ግና ብ13 ታሕሳስ ኣብ ዞባ ማእከል ንኡዞባ ኣኽርያ ካብ ዝርከብ መደበር መርኣያ ውሁድ ባህላዊ ሕርሻ ተመክሮ ንምቕሳም ዑደት ኣካይዶም ዕላማት ዑደት ውፅኢት ናይቲ ሓረስቶት ባህላዊ ኣገባባት ተጠቒሞም ምህርቶም ከሰስኑ ብሚኒስትሪ ሕርሻ ዝካየድ ዘሎ ጻዕርታትን ውፅኢታቱን ብግብሪ ንምዕዛብ እዩ ኣዋሃዲ ናይቲ መደብ ኣባል ጨንፈር ሚኒስትሪ ሕርሻ ዞባ ሰሜናዊ ቀይሕ ባሕሪ ኢንጂነር ሰለሞን ወልደ ሚካኤል ነቲ በብእዋኑ ብመንገዲ ቤት ትምህርቲ ሓረስቶት ክወሃብ ዝጸንሐ ትምህርቲ ንምድራዕ ዝዓለመ ምንባሩ ሓቢሩ ኣብ ወንበር ሽማግለ መደበር መርኣያ ውሁድ ባህላዊ ሕርሻ ኣኽርያ ኣቶ ደርማስ ሱልጣን ኣብ ዝሃቦ መግለጺ ሓረስቶት ተጠቃምነት ቀመማዊ ድኹዒ ኣወጊዶም ባህላዊ ድኹዒ ከዘውትሩ ምእንቲ ሚኒስትሪ ሕርሻ ዘካየዶ ሓያል ጻዕሪ ውፅኢት ይህብ ከም ዘሎ ገሊጹ ኣብ መደበር መርኣያ ውሁድ ባህላዊ ሕርሻ ኣኽርያ ኣብ 3 ሄክታር ልዕሊ 13 ዓይነታት ኣሕምልቲ ንፈተነ ተዘሪኡ ምህላው ጠቂሱ ድማ ኣብ መጻኢ ምዝራዕ ዓሳታት ኣብ ጥዑም ማይን ምርባሕ እንስሳታትን ንምክያድ መደብ ከም ዘሎ ወሲኹ ሓቢሩ ኣብ ትዕረት ተሳተፉ ሓረስቶት ኣብ ዝሃቦ ርእቶ ነቲ በብእዋኑ ምህርቶም ንምዕባይ ክውደብ ዝጸንሐ ስልጠናታት ብግብሪ ምርኣዮም ዕግበት ከም ዝፈጠረሎም ብምግላጽ ባህላዊ ኣገባባት ንኸዘውትሩ ሓያል ተመክሮ ከም ዝቐሰሙ ኣብሪሆም ጨንፈር ሃማማቲ ዞባ ዓንሰባ ብሸሞንተን 10 ታሕሳስ ኣብ ከረን ኣብ ዘካየዶ ዓመታዊ ኣኼባ ኣብ 2025 ብክፍልታትን ንኡዘባታትን ሰላሰለ መደባት ማሕበር ገምጊሙ ሓላፍቲ ጨንፈር ኣቶ ኣዛዚ በረኸታብ ኣብ ዘስምዖ ቃል ዝተወጠኑ መደባት ብልዑል ተሳትፎ ኣባላትን ምውሓድ መሸርክቲ ብዓወት ከም ተሰላሰሉ ገሊጹ ኣብ ዝቐረበ ጸብጻብ 14,000 መንእስያት ስልጠናታት ከም ዝቐሰሙ ብደረጃ ዞባን ንኡዘባታትን ኣብ ልምዓታውን ታሪኻውን ቦታታት ዑደት ከም ተኻይደ ከምኡውን ምርኢት ምህዞን ሰንዓን ቅነ ምርኢት መጻሕፍትን ከም ተወደበ በሪሆም ብዘይካዚ ኣብ ምስፋሕን ምሕያልን ውዳቤታት መንእስያትን ተማሃሮን ምድንፋዕ ዓቕምታት መሪሕነት ማሕበር ምስፋሕ መሓውር ማሕበር ኣብ ምሕደራት ከባቢ ከምኡውን ወለንታዊ ኣበርክቶ ተማሃሮ ኣብ ምስትምሃር መዛኑ ብኣተኩሮ ይስራሓሉ ከም ዘሎ ሓቢሩ ሓላፊ ፖለቲካዊ ጉዳያት ትግደፍ ዞባ ዓንሰባ ኣቶ ሙሉእ ተስፋ ማርያም ኣብ ዝሃቦ ቃል ንቕሓትን ውዳቤን መንእስያት ንምብራኽ ንዝካየድ ዘሎ ጻዕሪ ብምምጓዝ ኣብ መጻኢ ብዝለዓለ ድርኼት ክስራሓሉ ተላብዩ ኣብ ወንበር ሃማማቴ ኣቶ ሳልሕ ኣሕመድን ድማ ወለንታውነትን ተወፋይነትን ካብ ቀንዲ መለለይታት ኣባላት ማሕበር ምዃኖም ብምጥቃስ ተራን ብቕዓትን ኣካየድቲ ኣካላት ብምሕያል ጸለውቲ መደባት ንምትግባር ክስራሕ ኣዘኻኺሩ ኣብ ንኡዘባ ዓዲ ቀይሕ መደባት ስፖርት ባህልን ጥዕናን ኣብ ኣብያተ ትምህርቲ ተገምጊሙ ወኪርኤና ሚልዮን ኣፈርቂ ዘዳለወቶ ጸብጻብ ኣብርሃም ዓንደማርያም ኣብ ንኡዘባ ዓዲ ቀይሕ ኣብ ዝሓለፈ 4 ዓመት ንዝተሰላሰለ ስፖርት ባህልን ጥዕናን ዝገምገመ ኣኺባ ብ12 ታሕሳስ ተኻይዱ ኣብቲ ካብ 26 ኣብያተ ትምህርቲ ዝተወከሉ 130 መምህራን ርእሰ መምህራንን ሱፐርቫይዘራትን ዝተሳተፍዎ ገምጋም ኣብ ቤት ጽሕፈት ትምህርቲ ሓላፊ ስፖርት ባህልን ጥዕናን መምህር ኣማኒኤል መልኣካ ኣብ ዝሃቦ መግለጺ እቲ ዕላማ ዝነበረ ድኻማት ብምፍዋስ ንዝለዓለ ብቕዓት ንምስራሕ ዝሕግዝ ሓሳባት ንምፍልፋል ከም ዝኾነ ኣብሪሁም ተሳተፍቲ ኣብ ዝሓለፈ 4 ዓመት ዝተዓመ መደባት ብመንጽር ዝነበረ ውጥን ኣብ ዝቐረበ ጸብጻብ ድሕሪ ዘካይድዎ ዘተ እቲ መደባት ዓብ ኣገዳስነት ስለ ዘለዎ ብዝተወደበ መልክዕ ክስራሓሉ ኣዘኻኺሮም ኣብ መወዳእታ ውድድራት ምህዞን ሰንዓን ቅብኣ ባህሊ ኣትሌቲክስን ኩዕሶ መርበብን ብግቡእ ክስራሓሉ ስሩዕ መደባት ክወፅን ትግባርኡ ክረጋገጽን ተማሕጺኖም ሓላፊ ስፖርትን ባህልን ንኡዘባ ዓዲ ቀይሕ ኣቶ ተመስገን ሓጎስ ብወገኑ ንጥፈታት ባህልን ስፖርትን ኣካል መደባት ህንጸት መንእስያት ስለ ዝኾነ ንኣብያተ ትምህርቲ ጥራይ ክግደፍ ስለ ዘይግባእ ኩሎም ኣካላት እጃሞም ከበርክቱ ተላብዩ ኣብ መወዳእታ ሓላፊ ኣብያተ ትምህርቲ ንኡዘባ ዓዲ ቀይሕ መምህር በየነ ተስፋይ ውፅኢት መደባት ባህሊ ኣብ ኣብያተ ትምህርቲ ኣድማዕነቱን ናዕበይ ይመጽእ ስለ ዘሎ ፍሉይ ኣተኩሮ ተዋሂቡ ከም ዝስራሓሉ ገሊጹ ተሳተፍቲ ብወገኖም ውድድራት ኣትሌቲክስ ክሰፍሕ ኣብ ኣገዳስነት ዕቃበ ባህሊ ጎስጓሳት ክካየድ ከምኡውን ትምህርቲ መዘና ክጽቀጠሉ ዝብል ርእቶታት ኣቕሪቦም ኣብ ባጽዕን ከባቢያን ዝርከባ ትካላትን ጨናፍር ሚኒስትርታትን ሓይሊ ኣየርን ሓይሊ ባሕርን ምምሕዳር ዞባን ንኡዘባን ከምኡውን ተምሃሮ ተሳተፍዎ ዕውት ቅነ ልቅስደም ካብ 6 ክሳብ 14 ታሕሳስ ተኻይዱ ኣብ ወንበር ማሕበር ወለንታውን ለገስደም ጨንፈር ዞባ ሰሜናዊ ቀይሕ ባሕሪ ኣቶ ተወልደ ተስፋዝጊ ኣብ ዝሃቦ ሓበሬታ ኣብ 8 ነቁጣታት ብዝተኻየደ ንጥፈታት ልዕሊ 700 ከረጢት ደም ከም እተለገሰ ኣረድዩ
ኣብ ባፅዕን ጌናዕን ተሓፂሩ ዝፀንሐ ንጥፈታት ለክስደም ኣብ ናባፍ ዓበትን ናቕፋን ንምስፍሑ ይስራሕ ከም ዘሎ ዝሓበረ ኣቶ ተወልደ እቲ ዕማም ብመንፅር ጂኦግራፊያዊ ኣቃውማን ክሊማን ዝተባብዕ ውፅኢት ይርከቡ እኳ እንተሎ ኩነታት ኣየር ኣብ ግምት ብምእታው ደም ዝቐድሓሉ ኣዋርሕ ውሱን ከም ዝኾነ ብምብራህ ነቲ መደብ ንምዕዋት ተራ መሻርክቲ ክብርኽ ኣዘኻኺሩ እቲ መደብ ምስ ማሕበር ወለንታዋን ለገስቲ ደም ጨንፈር ዘባስዮም ነቂሕ ባሕሪ ዝተወደበ ከም ዝኾነ ዝጠቐሰ ኣብ ሃገራዊ ባንክ ደም ሓላፊ ኣገልግሎት ልክሲ ደም ኣቶ መሓሪ ኣብርሃም ብወገኑ ቀጻሊ ብዝካየድ ጎስጓሳት ኣብ ልክሲ ደም ዝጸንሐ ንቕሓት እናበረኸ ይመጽእ ከም ዘሎን ኣብ ምስሳን ትሕሶ ሃገራዊ ባንክ ደም ልዑል ኣበርክቶ ይገብር ምህላውን ኣነጺሩ ማሕበር ወለንታዋን ለገስቲ ደም ጨንፈር ዘባስዮም ነቂሕ ባሕሪ ኣብ 2015 ዝቆመ ኮይኑ ቁጽሪ ኣባላቱ ኣብዚ እዋን እዚ ልዕሊ 5,000 ይበጽሕ ኣብ ንዑ ዞባ ናቕፋ ንቕሓትን ኣፍልጦን ሕብረተሰብ ኣብ ተመሓላለፍቲ ሕማማት ዘበረኽ ጥዕናዊ ኣሰምህሮ ብዓሰርተ ታሕሳስ ንነበርቲ ተዋሂቡ ሓላፊ ህዝባዊ ጥዕና ነርስ መሓሙድ ኢብራሂም ኣብ ዝሃቦ መግለጺ ኣብዚ እዋን ተሪኦ ዘይተመሓላለፍቲ ሕማማት ብሓፈሻ እናዘይደ ይመጽእ ከም ዘሎ ብምጥቃስ ብኣጋን ንምክልኻሉ ሞያዊ ምኽሪ ኣካላዊ ምንቅስቓስን ስሩዕ ኣመጋግባን ምዝውታር ኣገዳሲ ከም ዝኾነ ኣረዲዩ ነርስ መሓሙድ ኣስዒቡ ብዘይ ትእዛዝ ሓኪም ዝውሰድ መድሃኒታት ብሓፈሻ ፀረ ተሃዋስያን ድማ ብቐንዱ ከቢድ ጥዕናዊ ሳዕቤን ከም ዝኸትል ብምሕባር ዜጋታት ኣብ ኣጠቓቕማ መድሃኒት ጥንቁቓት ክኾኑ ኣተሓሳሲቡ ሓላፊ ኣሃዱ ማሕበራዊ ኣገልግሎት ኣቶ ተስፋይ እዮብ ብወገኑ ጥዕና ዜጋታት ንምውሓስ ዝካየድ ዘሎ ፃዕሪ ኣብ ምስፋሕ ኣፍልጦ ሕብረተሰብ ዝምስገን ኣበርክቶ ይገብር ከም ዘሎ ብምግላጽ ንምስፍሑ ተሳትፎ መሻርክቲ ኣካላት ኣገዳሲ ከም ዝኾነ ኣስሚሩሉ እዚ ከምዚ ኢሉ እንከሎ ቤት ጽሕፈት ጥዕና ኣብ ንዑስ ዞባ ናቕፋ ኣፍልጦ ተምሃሮ ኣብ ተመሓላለፍቲ ሕማማት ብሓፈሻ ነድሪ ጸላም ከብድን ኤችኣይቪ ኤድስን ድማ ብፍላይ ንምብራኽ ዝዓለመ ጥዕናዊ ኣሰምህሮ ከም እተዋህበ ወኪል ኤሪና ሓቢሩ ክቡራትን ክቡራንን ቀጥሉ ዝቐረብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድ ኣብ ዜና ወጻኢ ክንሰግር ኣስታት 1 ሚልዮን ፍልስጤማውያን ተመዛበልቲ ንኸቱር ቀዝሕን ዝናብን ተቓሊዖም ከም ዘለው ውድብ ጥዕና ሃገራት ኣፍሊጡ ብሰንኪቲ ሕማቕ ኩነታት ኣየር ኣብ ዝሓለፈ 24 ሰዓታት ጥራይ 14 ሰባት ከም ዝሞቱ ዝሓበረት ውድብ ህጹጽ ሓገዝ ምስ ዘይግበር እቲ ክሳራታት ብተዓጻጻፊ ክዛይድ ከም ዝኽእል ኣጠንቂቑ ኣብ ወሽመጥ ጋዛ ካብ መወዳእታ 2023 ብዝቕጽል ዘሎ ወታደራዊ ወፍሪ እስራኤል መላእ ህዝቢ ተወሽመጥ ተመዛቢሉ ኣብ ግዝያዊ ማዕቋቢ ሰፊሩ ከም ዘሎ ይፍለጥ ኣብዚ እዋን እዚ ተመዛበልቲ ዝተዓቆቡሉ ቴንዳታት ብማይ ኣቕልቕሊቑ ከቢድ ናይ መነባብሮ ፀገም ይሕልፉ ከም ዘለው ዝቃልሕ ዘሎ እስራኤል ናብቲ ወሽመጥ ንዝኣቱ ሰብኣዊ ረድኤት ብምዕጋታ ተመዛበልቲ ኣብ ከቢድ ጥሜት ወዲቖም ምህላዎም ዝፍለጥ እዩ ቅልውላው ወሽመጥ ጋዛ ሓደ ካብቶም ኣብ 21 ክፍለ ዘመን ዝተኸስቱ ቅልውላዋት ዝኸፍአ ኮይኑ ዘገይት ዝጥቀስ ኣህጉራዊ ኣቓልቦ ከም ዘይረኸበዮም ጸብጻባት ዘረድኡ ኢራንን ቤላሩስን ኣንጻር ቤናዊ እገዳታት ብሓባር ከም ዝምክታ ሓቢረን እዚ ዝተገጸ ሚኒስትራት ጉዳያት ወጻኢ ክልቲአን ሃገራት ትማሊ 15 ታሕሳስ ኣብ ከተማ ሚንስክ ቤላሩስ ኣብ ዘካየድዎ ዝርርብ እዩ ሃገራት ምዕራብ ኣብ ልዕሊ ካልኦት ዝውስንኦ ዘለዋ ቤናዊ እገዳታት ጠንቂ ቁጠባውን ጸጥታውን ጸገማት ይኸውን ከም ዘሎ ዝጠቐሳ ኢራንን ቤላሩስን ኣብ ልዕሊአን ዝውሰድ ስጉምትታት ሓቢረን ከም ዝቃለስኦ ኣነጺረን እዚ ከምዚ ኢሉ እንከሎ ሚኒስትራት ጉዳያት ወጻኢ ኢራንን ቤላሩስን ኣብ ምዕባል ስትራቴጂካዊ ዝምድናታት ዘተኮረ ሰለስተ ስምምዓት ከም እተፈራረሙ ገሊጾም ፕሬዝደንታት ክልቲአን ሃገራት ኣብ ወርሒ ነሓሰ ናይዚ ዓመት ኣብ ከተማ ሚንስክ ኣብ ዘካየድዎ ርክብ ሃገራቶም ጸጥታ ኣብ ዝርከቦም ላታት ብሓባር ክሰርሓ ዘኽእለን ስምምዓት ከም ዝኸተሙ ጸብጻባት የረድኡ ኩሉ መድያዊ ዝምድና ክልቲአን ሃገራት እወታዊ ገስጋስ የመዝግብ ከም ዘሎ እዩ ዝግለጽ ኣብ ዞባ ካታሎኒያ ናይ እስጳኛ ብዝተኸስተ ሓደጋ ዕለቕለቕ ሰብኣውን ንዋታውን ክሳራታት ወሪዱ በቲ ሓደጋ ዘጌት 20 ሰባት ከም ዝሞቱ ዝሓበሩ ሰብ መዚ ስርሒት ምድሓን ህይወት እስጳኛ ዓሰርታት ደሃዮም ጠፊኡ ብምህላው ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለው መንግስቲ እስጳኛ በቲ ዕለቕለቕ ኣብ ዝተሃስየ ከባቢታት ህጹጽ ናይ እዋን ሓደጋ ድንጋጌ ብምእዋጅ ስርሒት ምድሓን ህይወት ክሕይል ኣዚዙ ብሰንኪቲ ክስተት ባርሰሎናን ቫሌንስያን ዝርከበን ሓያሎ ከተማታት በኣሉታት ተጸልየን ከም ዘለዋ እውን ተፈሊጡሎም እስጳኛ ብሳዕቤናት ክሊማዊ ምምዝባል ብተደጋጋሚ ካብ ዝጥቃዓ ሃገራት ኤውሮጳ ምዃና ጸብጻባት የረድኡ
መንግስቲ ህንዲ ብሰንኪ ብከለ ኣየር ኣብ ከተማ ኒው ደልሂን ከባቢኣ ናይ መጠንቀቕታ ኣዋጅ መሓላሊፉ ኣብታ ከተማ ተኸሲቱ ዘሎ ብከለ ኣየር ጠንቂ ጥዕናዊ ፀገማት ይኸውን ከም ዘሎ ዝተቐሱ ሰመዝ ህንዲ ንህዝቢ ንግዚኡ ምንቅስቓሳቱ ከጉድል ኣተሓሳሲቦም ኣለዉ እዚ ከም ዚሩ እንከሎ ብሰንኪቲ ክስተት ትማሊ 15 ታሕሳስ ልዕሊ 400 በረራታት ከም ተሰረዘን ከም ተደናጎየን ተገሊጹ እቲ ብከላ ኣብዚ ዓመት እዚ ኣብ ከተማ ኒው ደልሂ ካብ ዘጋጠመ ተመሳሳሊ ተርእዮታት እቲ ዝበርትዐ ምዃኑ ጸብጻበት ሃገር ሓቢሮም ኒው ደልሂ ብደረጃ ዓለም ልዑል መጠን ብከላ ኣየር ዝረኣየለን ከተማታት ምዃና ይግለጽ መንግስቲ ሩስያ ነቲ ዋና ጸሓፊ ክዳን ሰሜን ኣትላንቲክ ኔቶ ማርክ ሩት ኣባል ሃገራት ምስ ሩስያ ክካየድ ዝኽእል ሰፊሕ ግጭት ክዳለዋ ዘቕረቦ ጻውዒት ዘይሓላፍነታዊ ክብል ኮኒንዎ ሚኒስተር ማርክ ሩት በዓታት ሓደ ታሕሳስ ኣብ ከተማ በርሊን ኣብ ዝተኻየደ ጸጥታዊ ዋዕላ ኣብ ዘስምዖ መደረ ሩስያ ኣብ ውሽጢ 5 ዓመታት ንኔቶ ክትጥቅዕ ከም እትኽእል ብምጥንቃቕ ኣባል ሃገራት ወታደራዊ ወጻኢታትን ከዕብያን ኣቕሚ ምክልኻልን ከደንፍዓን ኣተሓሳሲቡ ነይሩ ይኹን እምበር ዓፈኛ መንግስቲ ሩስያ ዲሚትሪ ፔስኮቭ ነቲ ብዋና ጸሓፊ ኔቶ ዝተዋሃበ መግለጺ ብምንጻግ ሃገሩ ንኔቶ ክትጥቅዕ መደብ ከም ዘይብላ ደጊሙ ኣረጋጊጹ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ብወገኑ ሃገሩ ኣብ ልዕሊ ኣባል ሃገራት ኔቶን ኤውሮጳዊ ሕብረትን መጥቃዕቲ ከም ዘይተካየድ ውሕስነት ክትህብ ድልውቲ ምዃና ደጊሙ ሓቢሩሎ መንግስቲ ሩስያ ንኪዳን ሰሜን ኣትላንቲክ ኔቶን ኤውሮጳዊ ሕብረትን ናይ ምጥቃዕ መደብ ይኹን ድሌት ከም ዘይብሉ ብተደጋጋሚ ክገልጽ ጸኒሑ እዩ ቀንዲ ጠንቂ ምውላዕ ኩናት ዩክሬን ዝኾነ ኔቶ ንሩስያ ኣብ ከበባ ንምእታው ኣብ ምብራቕ ኤውሮጳ ጽዑቕ ወታደራዊ ምንቅስቓሳት የካይድ ከም ዘሎ ዝፍለጥ እዩ ወከልቲ ኣሜሪካን ዩክሬንን ብ14 ታሕሳስ ኣብ ከተማ በርሊን ጀርመን ኣብ እማመ ሰላም ዘተኮረ ዕፁብ ዝርርብ ኣካይዶም ብፕሬዚደንት ቮሎዲሚር ዘለንስኪ ፍሉይ ልኡኽ ኣሜሪካ ኣብ ማእከላይ ምብራቕ ስቲቭ ዊትኮፍን ዝተመርሑ ወከልቲ ክልቲአን ሃገራት ን5 ሰዓታት ዝቐጸለ ዘተ ከም ዘካየድዩ ዝቃልሕ ዘሎ እቲ ዝርርብ ኣብቲ ብፕሬዚደንት ዶናልድ ትራምፕ ዝቐረበን ምምሕያሽ ዝተኻየደሉን 20 ነጥብታት ዝሓዘ እማመ ሰላም ኮይኑ ኣብ ቁጠባዊ ኣጀንዳታትን ጸጥታዊ ውሕስነትን ዘተኮረ ከም ዝነበረ ተሓቢሩ ፍሉይ ልኡኽ ኣሜሪካ ኣብ ማእከላይ ምብራቕ ስቲቭ ዊትኮፍ ድሕረቲ ኣኼባ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ እቲ ዘተ እወታዊ ውጽኢት ከም እተረኽቦ ገሊጹ ኣውስትራልያ ኣብ ጉዳይ ብሕታዊ ዋንነት ብረት ዝጸንሐ ሕጊ ከተትርሮ ምዃና ሓቢራ መንግስቲ ኣውስትራልያ ነዚ ዝገለጸ ብ4 ታሕሳስ ኣብ ከተማ ሲድኒ ብዝተኻየደ መጥቃዕቲ ፎኩስ ብረት 16 ሰባት ድሕሪ ምቕታሎም እዩ ካቢነ ሚኒስትራት ኣውስትራልያ ትማሊ 15 ታሕሳስ ኣብ ዘካየዱ ኣኼባ ነቲ ኣብ 96 ዝጸደቐ ዋንነት ብሕታዊ ብረት ዝኽልክል ሕጊ ንምትራር ኣብ ዝቐረበ እማመ ከም እተሰማምዐ ተገሊጹ ኣብ ብሕታዊ ዋንነት ብረት ታሪክ ዘለዋ ኣብ ትግለጽ ኣውስትራልያ መጥቃዕትታት ፎኩስ ብረት ክካየድ ሳሕቲ ምዃንዮም ጸብጻባት ዝጠቕሱ ክቡራትን ክቡራንን ዜና ቅድሚ ንዛምና ኣርእስታቱ ክደግመልኩም ኣብ ሆስፒታል ብርሃን ዓይኒ ንሰሙን ዝቐጽል ወፍሪ መጥባሕቲ ሓበላ ይካየድ ኣሎ ኣብ ቤት ትምህርቲ ተሓጋገዝቲ ነርስ ባረንቱ ን6 ኣዋርሕ ብሞያ ኣጋር ሓኪም ዝሰልጠኑ ተመሪቖም ኣልማዕቲ ኣሕምልትን ፍረታትን ንኡዘባ ጊንዳ ኣብ መደበር መርኣያ ውሁድ ባህርያዊ ሕርሻ ኣኽራ ዑደት ኣካይዶም ኣሳተ 1 ሚልዮን ፍልስጤማውያን ተመዛበልቲ ንኽቱር ቀዝሕን ዝናብን ተቓሊዖም ከም ዘለው ተገሊጹ ኢራንን ቤላሩስን ኣንጻር ቤናዊ እገዳታት ብሓባር ከም ዝምክታ ሓቢረን ኣብ ዞባ ካታሎንያ ናይ እስጳኛ ብዝተኸስተ ሓደጋ ዕልቕልቕ ሰብኣውን ነዋታውን ክሳራታት ወሪዱ نمكتلك نمسكن بصرف مرات RTV كحركو كمي بوجنجن برخمانتي